መጀመርያ ህያብ ኣለና ናይ ልደት ስለ ዝበልኩምኒ እየ ደዊለልኩም እሞ፣ ድሞ ህያብኩም ንገሩና እንታይ ምዃኑ። ልደት ናይ ሓበሻ ኸኣ ገና ስለ ዘይሓለፈስ እንታይ ኢኹም ክትቡና? ድሕሪኡ ከፋልጠኩም እየ። ቀጽል እስኪ ልኡል። Thank you። ህያብና ዳ ሓረጉ ሓፍተይ፣ እንኳዕ ናብዚ ሓድሽ ዓመት ብደሓን ሰላም ኣብጽሐና። እዚ ዓመት እዚ ኸኣ ናይ ራህዋ፣ ናይ ቅሳነት፣ ናይ ሰላም ክገብረልና። ዝያዳ ዝያዳ ኸኣ እዚ ቃልስና ሓይሉን ኣብ ዓወት በጺሑን ብሰላምን ብራህዋን ኣብ ዓድና ንቐጻሊ ዓመት ክነሕልፎ ሰናይ ትምኒትና ምግላጽ እዩ። ኣራይ፣ የቐንየለይ ልኡል ዘውደ፣ ክንደይ ደኣ ትበቅቕ ኢኻ? ኣራይ ተስፋ ህይወትከ? ውዒደልክ ዶ? ዌል፣ ኣነ ድማ እንታይ እህበኪ፣ ክብርቲ ሓፍቲ ሓረጉ፣ ከም ኤርትራዊ ነዚ ሕጂ ዘሎ ቃልሲ ናይ ሓቂ ንኹሉ ኤርትራዊ ብዘሐጉስ መንገዲ፣ ንኹሉ ሕቶ ኤርትራዊ ብዝምልስ መንገዲ ናብ ዓወት ክነብቅዖ ክንሰርሕ ኢና። ኣብ መወዳእታ ኸኣ ንኹላትና ዘዕርፍ መጻኢ ክውለድ እዩ ክብለኪ ደሊ። እዚኣ እታ ንዓኺ ንኻልኦት ከምዚ ከማኺ ዝኣምሰሉ ኤርትራውያን ድማ ከም ህያብ ክትኮን ዝደልያ ተስፋ እያ። Thank you። ሕራይ፣ የቐንየለይ ኣቶ ተስፋ ህይወት ኪዳነን ኣቶ ልኡል ዘውደን ካብ ቴክሳስ ሕቡራት መንግስታት ኣሜሪካ። ክቡራት ሰማዕቲ ሬድዮ ኤረና፣ ከመይ ቀኒኹም? እዞም ክትሰምዖም ዝጸናሕኩም ምሳይ ኣብ መስመር ቴሌፎን ዘለዉ ወከልቲ ባይቶ ሕቡራት መንግስታት ኣሜሪካ እዮም እሞ፣ ሰሚዕኩሞ ኣለኹም። ተስፋ ዝህብ ህያብ ሒዞም መጺኦምና ኣለዉ። ኣቶ ተስፋ ህይወት ኪዳነ እኳ ኣብ ዝሓለፈ እዋን ተላሊና ኔርና፣ ምስ ሰማዕቲ ሬድዮ ኤረና እውን ኣፋሊጠካ ነይረ። ኣቶ ልኡል ዘውደ ግን ንመጀመርያ ግዜ ንራኸብ ስለ ዘለና፣ እስከ መጀመርያ መን ኢኻ? Thank you፣ thank you ሓረጉ፣ thank you ሰማዕቲ፣ ከመይ ኣለኹም? ከምቲ ኣቐዲመ ዝጀመርኩ፣ ርሑስ ሓድሽ ዓመት 2020 ናይ ዓወት፣ ናይ ሰላም፣ ናይ ራህዋ ዓመት ይግበረልና። ልኡል ዘውደ ይበሃል። መቐማጠይ ኣብ ከተማ ሳን ኣንቶኒዮ ቴክሳስ እዩ። ኣቦ ወንበር ናይ ባይቶ ይኣክል ሕቡራት መንግስታት ኣሜሪካ ኮይነ የገልግል ኣለኹ። ብናይ ትምህርቲ ደረጃ ኣብ ኣስመራ ዩኒቨርሲቲ ኣብ 1998 ብማሕበረሰብን፣ ብስነ ሰብን ማሕበራዊ ህይወትን፣ ሶሽዮሎጂ and ኣንትሮፖሎጂ ንብሎ ዓውደ ትምህርቲ ግራጁዌት እየ። ካብ ሃዋሳ ዩኒቨርሲቲ ከዓ ብናይ ኮኦፐሬቲቭ ዲቨሎፕመንት ኤንድ ሊደርሺፕ ናይ ማስተርስ ዲግሪ ግራጁዌት እየ። ኣብዚ ናይ ቃልሲ ተመክሮ ብዝምልከት ከዓ ካብ ናይ 2005 ኣትሒዘ ኣብዚ ቃልሲ ይሳተፍ ኣለኹ። ኣንጻር እዚ ስርዓት ይቃለስ ኣለኹ። ኣብዚ ናይ ይኣክል ምንቅስቃስ ከዓ ብከተማይ ብከተማ ሳን ኣንቶኒዮ ተወኪለ ኣብቲ ናይ ሰሜን ኣሜሪካ ሲምፖዚየምን ዓውደ መጽናዕትን ሰላማዊ ሰልፍን ዝነበረ ተሳቲፍና። ብኡ መሰረት ከዓ እቲ ናይ ባይቶ ምስ ቆመ፣ በዚ ባይቶ ከም ኣቦ ወንበር ናይዚ ባይቶ ኮይነ ከገልግል ተመሪጸ። ስጋብ ሕጂ ዝሓለፈ 6 ወርሓት ኣገልጊለ ኣለኹ። እዚ ይመስል። የቐንየለይ። ገንዘብካ ልኡል፣ እንቋዕ ደሓን መጻኻ ኣቶ ልኡል ዘውደ። ኣቶ ተስፋ ህይወት፣ ብምንታይ ሓላፍነት ኢኻ ትሰርሕ ዘለኻ? ምቅያር ኣሎ ድዩ ከምቲ ናይ ቅድሚ ሕጂ እዩ? የቐንየለይ ሓረጉ። ካብቲ ናይ ዝሓለፈ እዋን ብሓንሳእ ዝገበርናዮ ኢንተርቪው ብዙሕ ዝተፈለየ ነገር የለን። ንከተማ ሂስተን ወኪለ ኣብ ባይቶ ይኣክል ሕቡራት መንግስታት ኣሜሪካ ኣባል ባይቶ እየ። ከምኡ ድማ ኣካል እቲ ፈጻሚ ኣካል እየ። ኣብቲ ፈጻሚ ኣካል ከኣ ሓላፊ ክፍሊ ዝምድናታትን ተሓላቕነትን ኮይነ እየ ዝሰርሕ ዘለኹ። የቐንየለይ። የቐንየለይ ክልቴኹም ኣጋይሸይ። ብሽም ሰማዕቲ ሬድዮ ኤረና ደጊመ የመስግነኩም። ብዛዕባ እዚ ኣብ ዳላስ ዝገበርኩሞ ኣኼባ እንታይ ቁም ነገር ከም ተገብረ ኢና ንህዝቢ ክንነግር እሞ፣ መንኩም ክጅምር? እንታይ ኢኹም ጌርኩም? እንታይ ነይሩ መጀመርያ እቲ ናትኩም ዕላማ ናይ ምእካብ? ሓዴኹም ንገረና እሞ፣ ካብቲ ዕላማኹም ከ እንታይ ጌርኩም፣ እንታይ ከይገበርኩምን? ኣቶ ልኡል ዶ ብኣኻ ዶ ክጅምር? ኣይከኣል ሓረጉ፣ ክጅምረልኩም። እቲ ቀንዲ ናይ ዳላስ ኣኼባና መራኸቢ ዕላማና ዝነበረ እቲ ዝሓለፈ 6 ኣዋርሕ ከም ዓንዲ ሕጊ ኮይኑ ከገልግለና ኢልና ክነርቅቖ ዝጸናሕና ናይዚ ምንቅስቓስ ባይቶ ዓንዲ ሕጊ ንምጽዳቕን፣ ምስኡ ተተሓሒዙ እውን ንቓልስና ክሕግዘና ዝኽእል ወይ መገድና ከትሕዘና ዝኽእል ናይ ሮድማፕ ወይ እዚ መርሃ ካርታ ንብሎ ነገር ዲስከስ ንምግባርን ኣብኡ ሓሳባት ንምእካብን፣ ብዓንዳ ርእሱ እውን ካብቲ ናይ ዋሽንግተን ዲሲ ንደሓር እቲ ባይቶ ብኣካል ተራኺቡ ስለ ዘይፈልጥ፣ ኣብቲ ናይ ዋሽንግተን ዲሲ ዝነበርናሉ እውን ሓጺር እዋን ስለ ዝነበረ፣ ኣብቲ ሓጺር እዋን ከዓ ኩሉ ሰብ ብሓንሳብ ተራኺቡ፣ ተላልዩ፣ ተፋሊጡ፣ እቲ ኣብ ውሽጡ ዘሎ ናይ ቃልሲ ወኒ ኹን እቲ ናይቲ ሰብ መንነት ንምፍላጥ እውን ስለ ዝሕግዝ፣ ኣብዚ ናይ ዋሽንግተን ዲሲ በቲ ኣጋጣሚ ናይ ምጽዳቕ ዓንዲ ሕግን በዚ ዝብለኪ ናይ ምጽዳቕ ናይ ምዝታይ ናይ ሮድማፕን ካብኡ ሓሊፉ እውን ንቐጻሊ ጉዕዞና ክንእምቶም ዘለና ነገራት ንምእማትን ክንዘራረብ ኢልና ኢና ተራኺብና። ኣብኡ መሰረት በቲ ዝተራኸብናሉ ኣጋጣሚ እቲ ናይ ዓንዲ ሕጊ ኦልረዲ ኣቐዲሙ ረቒቑ፣ እቲ ዝረቐቐ ዓንዲ ሕጊ ናብ ከተማታት ወሪዱ፣ ኣብ ከተማታት ተዘራሪቦምሉ፣ ካብቲ ከተማታት ግብኣት ተኣኪብዎ ወይ ፊድባክ ረኺብና። እቲ ናይ ከተማታት ዝመፀ ፊድባክ ኣብቲ ናይ ዓንዲ ሕጊ ክካተት ከም ዘለዎ ጌርና። ኣብዚ ባይቶ ከዓ ብናይ ቴክኖሎጂ ተሓጊዝና ንንውሕ ዝበለ ግዜያት ተኻቲዕናሉን ኣብቲ ናይ መወዳእታ መልክዑ ኣብፂሕናዮ። ብድሕሪኡ ኣብቲ ናይ ዳላስ ዝኸድናሉ ኩነታት ገለ ገለ ዕብይ ዕብይ ዝበሉ ነጥብታት ተዛቲና ንምፅዳቑ እዩ ነይሩ እቲ ዕላማ። ብኡ መሰረት ከዓ እቲ ዝኸድናዮ ጉዕዞ ብፅቡቕ ተዓዊቱ፣ እቲ ዓንዲ ሕጊ ተረቒቑ ዝነበረ ፀዲቑ፣ ካብቲ ዕለት ንሱ ጀሚሩ ካብ ዕለት 14 15 ታሕሳስ ግብራዊ ክኸውን ተሰማሚዕና ዝወፃእናሉ ኩነታት እዩ ነይሩ ማለት እዩ። ብዛዕባ እቲ ሮድማፕ ወይ መርሃ ካርታ ዝበልናዮ ከዓ እቲ ተኣሚቱ ዝነበረ ንድፊ ቀሪቡ፣ በቲ ንድፊ መሰረት ተኻቲዕና። እቲ ጉባኤተኛ ከዓ ኣብቲ ንድፊ መሰረት ዝገበረ እዚ ክኸውን ኣሎ፣ እዚ ክኸውን የብሉን፣ እዚ ክንውስኽ ኣለና ዝብል ናቱ ዝኾነ ርእይቶ ሂብሉ። እቶም ርእይቶታት ሒዝናዮም መፂና ኣለና። ብኡ መልክዕ ንሱ ተወሲኽዎ እንደገና ኣብቲ ባይቶ እውን ተዘሪብሉ ናይ መወዳእታ ሮድማፕና ዝኾነሉ ኩነታት ክነመቻቹ እዩ። ስለዚ እቲ ዘተ ንሱ እውን ብፅቡቕ እዩ ተዛዚሙ። ካብኡ ሓሊፉ ዝገበርናዮ ምስ ህዝቢ ክንራኸብ ነይሩና። እቲ በፂሕናዮ ዘለና ደረጃ ምንታይ ምንታይ ከም ዘለና፣ እንታይ እንታይ ስራሓት ይዕመም ከም ዘሎ ነቲ ህዝቢ ኣፕዴት ክንገብር ነይሩና። ብኡ መሰረት ምስ ህዝቢ ዝተታሕዘ ኣኼባ ነይሩ። ናብ ህዝቢ ቀሪብና እውን እቲ በፂሕናዮ ዘለና ደረጃ ምስ ኣፍለጥና፣ ብድሕሪኡ ካብ ህዝቢ ዝቐርቡ ሕቶታት ነይሮም። ንዓኣቶም በብዝመልከቶ ናይቲ ሓይሊ ዕማማት መራሕቲ ኣብ ቅድሚት ኮይኖም መልሲ ናብ ህዝቢ ሂብና። እዚኦም እዚኦም ኣከናዊንና። ብድሕሪኡ እቲ ናይ ምምድዳብ ዓቕሚ ሰብና ዝምልከት እውን ምምዕራይ ዝነበሮ ነገር ስለ ዝነበረ፣ ንሱታት እውን ከመይ ክነስተኻኽሎ ኣለና ዝብል ኣብ ናይ ፋይናንስ ሕቶ ዝምልከት፣ እዚኦም ዝምልከቱ ዝያዳ ነቲ ምንቅስቓስ ዝሕግዙ ነገራት ተዛቲናን ተረዳዲእናን ዝተፈላለናሉ ጉባኤ እዩ ነይሩ። ስለዚ ብሓፈሻ ክሪኦ ከለኹ ፅቡቕ ዓወት ዝነበሮ ጉባኤ ኢለ እየ ክገልፆ ዝደሊ። ታንክ ዩ። ዝተረፈ ተስፋ ህይወት ክምልአለይ። ሕራይ፣ የቐንየለይ ኣቶ ልኡል። ኣቶ ተስፋ ህይወት፣ ኣብተን ክልተ ዓበይቲ ጉዳያት ኣተኪርና ቅድም ከነነፅር፣ ብዛዕባ እቲ ናይ ዓንዲ ሕግን እቲ ሮድማፕ፣ እተን ክልተ ነገራት ኣብታ ዓንዲ ሕግን ኣብታ ሮድማፕ ወይ መርሓ ካርታ ዝበልካያ፣ መጀመርያ እቶም ኣብ ዳላስ ብዛዕባ እዚ ዝተኣከብኩም በዓል መን ኢኹም እሞ እቲ ውክልና ከመይ ነይሩ እሞ ንገረኒ። ኣብዚ ጉዳያት እዚ ዝተላዕለ ኣገዳሲ ነጥብታት ኣብተን ክልተ ነገራት፣ ኣብቲ ዓንዲ ሕጊ ምጽዳቕን ኣብቲ ሮድማፕን ዝነበረ ኣገደስቲ ክትዓት እንታይ እዩ? መጀመርያ ግን በዓል መን እዮም? ክንደይ ኢኹም ተወኪልኩም? ንክንደይ መዓልቲ? እንታይ ኢኹም ጌርኩም? ኣይኖ ብዙሕ ሰብ ሰሚዕዎ እዩ እቲ ሓበሬታ፣ ግን ጀኻ ጥምር ኣቢልና ከነመሓላልፎ ስለ ዝደለኹ። እቲ ሓው ልኡል ኣንቢርዎ ዘሎ እቲ ቀንዲ ዕላማ ናይ ዳላስ ጉዕዞ ነቲ ሕገ ደንቢ ንምጽዳቕ እዩ ነይሩ። ምናልባሽ ኣብዚ ንጹር ክኾን ዘሎ እንታይ እዩ፣ እቲ ሕገ ደንቢ ኣብ ዳላስ ምስ ከድና ኣይኮንናን ዝያዳ ተዛሪብናሉ። ከምቲ ኣቦ ወንበር ልኡል ኣቐሚጥዎ ዘሎ፣ ከተማታት ኣብቲ ዘለውኦ ምስ ህዝበን ኮይነን ነቲ ሕገ ደንቢ ርእየንኦ እየን። ግዜ ወሲድናሉ፣ ተኻቲዕናሉ። ከምኡ ድማ እቲ ባይቶ ካብ ህዝቢ ርእይቶ ኣኪቡ ኣብ መወዳእታ ነቲ ግበ ዘሎ ምትዕርራይ ብግቡእ ወዲኡ፣ ኣብ ዳላስ ኣባላት ባይቶ ኩሎም ተረኺቦም ነቲ ሕጊ ከጽድቑ ስነ ስርዓት ናይ ምጽዳቕ ክግበር እዩ። ክንደይ እዮም እቶም ኣባላት ባይቶ? ካብ ልዕሊ 31 32 ከተማታት ዝተወከሉ እዮም ነይሮም። ኣብቲ ናይ ምጽዳቕ መዓልቲ ገለ ከተማ ኩሎም ኣባላት ወይ ከዓ እቶም ሰለስተ ነይሮም፣ ገለ ድማ ብሓደ ሰብ ዝተወከላ ከተማታት ነይረን። ልዕሊ 65 ኣባላት ባይቶ ግን ብኣካል ተረኺቦም ነቲ ናይ ምጽዳቕ ስነ ስርዓት ፈጺሞም ኣለዉ ማለት እዩ። ካልኣይቲ ናይ ሮድማፕ ዝተባህለ፣ ኣብኣ እስከ፣ ኣብኣ ቅድም ብዛዕባ ሕጊ ገዳሲ ስለ ዝኾነት ቅድም ከነብርሃ፣ ኣብኡ ዝተላዕለ ኣገዳስቲ ነገራት እንታይ ኣሎ? ንኣብነት ንሰማዕትና ክትነግርዎ ትኽእሉ ብዛዕባ እቲ ሕጊ ምጽዳቕ። ሕጊ ኣጽዲቖም ጥራይ ኢልና ካብ ንሓልፎስ እስከ ገለ ሃይላይት ገለ እስከ ንገረና። እንታይ ኢኹም ኢልኩም? ንኣብነት ሓደ ካብቲ ኣብ ናይቲ ምጽዳቕ መዓልቲ ዝተላዕለ ነጥቢ እንታይ ነይሩ መስለኪ? ኣገዳስነት ናይቲ ሕጊ ክግለጽ ነይርዎ። ስለምንታይ ሕገ ደንቢ ኣድሊና? ኣበርክትኡ ኣብቲ ቃልሲ እንታይ እዩ? ናትና ተገዛእነት ነቲ ሕጊ እንታይ ከመይ ክኸውን ኣለዎ ኣብ ዝብል ባይቶ ቅርብ ኣቢሉ ምዉቕ ብዝኾነ መንገዲ ዘትይሉ ማለት እዩ። ትሕዝቶ ናይቲ ሕጊ ግን ከም ዝበልኩኺ ኣቐዲሙ እቲ ባይቶ ሰፊሕ ኣኼባታት ገይሩ ተዘራሪብሉ፣ ንፍልልያት ድማ ብድምፂ ብሰፊሑ ርእይዎ፣ ፈላልይዎ ስለ ዝኣተወ ናብ ዳላስ ክንከይድ ከለና ኣከራኻሪ ሰፊሕ ፍልልያት ዝፈጥር ኣርእስታት ኣይነበረን። ግን ኣብ ገለ ገለ ኣርእስቲ ግን ዓሚቕካ ክረአ ተፈቲኑ ብዙሕ ሰፊሕ ፍልልያት ከዓ ኣይነበረን ማለት እዩ። ንገለ ገለ ኣቐዲምና ተሰማሚዕናሉ ዝነበርና ድማ ምናልባሽ እዚኦም ኣብ ቀጻሊ ወይ ከዓ ኣብቲ ዝመጽእ ናይ ኣመንድመንት እዋን ኣተኩሮ ክንገብረሎም ኣለና ኢልና እውን ንገለ ኣርእስቲ እውን ርኢና ኢና መስለኒ። ሕጂ ብሓፈሻ ግን እንታይ እዩ ሓረጉ፣ እቲ ባይሎ ወይ ከዓ እቲ ሕጊ ኣብቲ ሶሻል ሚድያ ዘርጊሕናዮ ከም ዘለና ተወዲኡ ተዘራሪብናሉ ዒምናሉ ኢና ከይድና። እቲ ኣብ ዳላስ ዝኸድናሉ ቀንዲ ምክንያት እንታይ እዩ? እቲ ባይቶ ብኣካል ክራኸብ ኣለዎ፣ ክፋለጥ ኣለዎ። ንቃልስና እውን ሓጋዚ እዩ። ብኡ ኣቢልና ከዓ ውሽጣዊ ገምገማትና ክንገብር፣ ምትዕርያት ክንገብር ስለ ዘለና እዩ ናብ ዳላስ ተኸይዱ ማለት እዩ። ምናልባት ዝተረፈ ተሃልዩ ልኡል ክምልኣለ ይኽእል። ሕራይ፣ ኣብቲ ናይ ዓንዲ ሕጊ ምጽዳቕ ዝተለዓለ ኣገዳሲ ጉዳይ ወይ ንኣብነትሲ እዚ ብክትዕ ሰጊርናዮ፣ እዚ ከም ሓደ መምሃሪ ክኸውን ይኽእል እዩ ትብሎ ኣሎ ዶ? ክንዲ ብሓፈሻዊ ባይሎው ሕጊ ኣጽዲቖም ኢልና ንሓልፎ። ኣብነት እየ ዝደሊ ዘለኹ ኣነ። ልኡል። ኣያ፣ ሕራይ፣ ሕራይ ሓረጉ። ከም ኣብነት ዝህበኪ ሕጂ እንታይ እዩ፣ ሓደ እቲ ከምዚ ተስፌ ዝበሎ እቲ ኣገዳስነትን እንታይነትን ተገዛእነትን ናይቲ ዓንዲ ሕጊ ከመይ ክኸውን ኣለዎ ዝብል ናብ ህዝቢ፣ ናብቲ ጉባኤተኛ ምስ ቀረበ፣ ካብዚኣቶም ሕጂ ከም ኣብነት ኮይኑ ክጥቀስ ዝኽእል ኣብቲ ንኣብነት ከም እዚ ትካል እዚ፣ እዚ ምንቅስቓስ እዚ ከም ትካል ክምዝገብ ከሎ እንታይ ተባሂሉ ተተመዝገበ ይሓይሽ? በየናይ መገዲ እዩ ነቲ ቃልስና ክሕግዘና ዝኽእል? ንኣብነት ኣብቲ ናይ IRS ምዝገባ ከምዚ 501(c)(3)፣ 501(c)(4) ዝብሉ ናታቶም ካታጎሪ ዘለዎም ናይ ምዝገባ ዓይነታት ኣለዉ። እዚ ምንቅስቓስ እዚ ሕጂ ኣበየናይ መልክዑ ተመዝጊቡ ተቓለሰ ወይ ከዓ ስራሓቱ እንተገበረ እዩ እቲ ዝሓሸ ኣድማዕነት ዝህልዎ ዝብል ዓሚቕ ዝኾነ ክትዕ ነይሩ። ኣብኡ ከዓ እቲ ክትዕ ዝያዳ ኣዕሚቑና ብኣካል ምስ ተራኸብና እውን ተዘራሪብናሉ። ብኡ መሰረት ሕጂ እቲ ኣብዚ መልክዕ እዚ ኣየናይ ክንሕዝ ኣለና ዝብል ሪል መልክዕና ብመጽናዕቲ ዝተደገፈ ክኸውን ስለ ዘለዎ፣ ሰብ ሞያ ሎየርስ ኣለውና ምሳና። እቶም ሎየርስ ኣብ ዝሓጸረ ግዜ ኣጽኒዖም እቲ ዝሓሸ መገዲ ናብቲ ባይቶ ከቕርብዎ ኣለዎም ብዝብል ኢና ሓሊፍናዮ። ሕጂ ከምዚ ዕሙቕ ዝበለ ክትዓት ነይሩ። ካልእ ኣብቲ ንኣብነት እዚ ምንቅስቓስ እዚ ዝኽፈሉ ሰራሕተኛታት ወይ ከዓ ዝኽፈሉ ኣካየድቲ ክህልውዎ ኣለዎም ዝብል ክትዕ እውን ነይሩ። እሱ እውን ብስምምዕ ንዝቕጽል እንዳተረኣየ ዓቕሚ ናይቲ ምንቅስቓስ እውን እንዳተገምገመ ዝግበር ምዃኑ ርኢና ኢና ስታይ ጌርናዮ ዘለና። ኣብቲ ሓፈሻዊ ናይቲ ባይሎ ትሕዝቶ ግን ኣብቲ ራእይ፣ ኣብቲ ተልእኾ፣ ኣብቲ ዕላማታት ናይቲ ሕጊ፣ ዓንዲ ሕጊ ወይ እውን ምንቅስቓስ ክኸዶም ዘለዎ ጉዕዞ ናይ ቃልሲ ሙሉእ ብዝኾነ ስምምዕ እዩ ዳርጋ ሓሊፉ። ሕጂ ኣብቶም ቴክኒካል ነገራት በየናይ ንኸይድ ኣብ ዝብሉ ነገራት እዩ እቲ ቀንዲ ክትዕ ዝነበረና። ሕራይ፣ ተስፋሂወት፣ ኣብታ ናይ ሮድማፕ ንስገር። ኣብቲ ሮድማፕ እተን ፍሪ ፍሪ ዝበላ ገለ ጥቀሰልና ብዛዕባ እቲ መርሓ ጎደና ንመጻኢ ንክንደይ እዋን እዩ መጀመርያ እቲ ሮድማፕ ተዳልዩ ዘሎ? እንታይ እንታይ ከ ዓበይቲ ርእስታት ኣለዎ? ያ፣ የቐንየለይ ሓረጉ። እቲ ሮድማፕ ወይ ከዓ መርሓ ጎደና ናይቲ ቃልሲ ወይ ከዓ ናይቲ ምንቅስቓስ ብኸመይ ኣቐሚጥዎ ዘሎ? ምናልባሽ ኣቐድም ኣቢልና እንታይ ምውሳድ ኣገዳሲ ይመስለኪ? እቲ ሕጂ ቀሪቡ ዘሎ ሮድማፕ ወይ ከዓ መርሓ ጎደና ኣፈናዊ እዩ። ብባይቶ ውሳነ ተዋሂብሉ ወይ ድማ ጸዲቑ ዝቐረበ ዘይኮነ፣ ካብዚ ሕጂ እዋን ንደሓር ብዛዕባ እቲ ሮድማፕ ክንዛረብ ስለ ዘለና፣ ሓደ ሓሳብ ክነብስል ክንሃንጽ ስለ ዘለና፣ ከም መዛረቢ ኣፈናዊ ሓሳብ እዩ ቀሪቡ። ክሳዕ ሕጂ እውን ከምኡ ዓይነት ደረጃ እዩ ዘሎ ማለት እዩ። ኣብ ቀጻሊ ነዚ ናይ ሮድማፕ ነገር ኢንፑት ተወሲኽዎ፣ ሓሳብ ተወሲኽዎ እንዳዕበናዮ ክንከይድ፣ ምስ ኩነታት፣ ምስ ግዜ፣ ምስ ፖለቲካዊ ለውጢ ድማ እንዳተዓራረናዮ ክንከይድ ከም መደብ ኣሎ። ዋላ በዚ ሕጂ ዘለዎ ደረጃ ግን እንታይ ኢኹም ተበሃሂልኩም ንዝብል ግን እንታይ እዩ እቲ ሮድማፕ ንጹር ጌርናዮ ዘለና። ሓደ ንህሉው ኩነታት ናይ ህዝቢ ሃገር ክንግምግም ፈቲና፣ ብድሕሪኡ እቲ ስርዓት ሕጂ እዋን ፈጢርዎ ዘሎ ኩነተ ፖለቲካ ሳዕቤኑ፣ ጽባሕ ንግሆ እንታይ ኮንሲኮንስ ክህልዎ ይኽእል ማለት እዩ ክንርኢ ፈቲና። ኣብ መወዳእትኡ ከዓ ኣብቲ ህዝቢ ወሪዱ ዘሎ ከቢድ ተጽዕኖ ሽግር እንታይ ይመስል፣ ኣብ መወዳእታ ናበይ ክመርሓና እዩ ድሕሪ ምርኣይ፣ እዚ ሕጂ ዘሎ ይኣክል ካበይ ከም ተወልደ፣ ስለምንታይ ከም ዝመጸ፣ ናበይ ከ ክኸይድ ይደሊ ኣሎ፣ ክሳዕ ኣበይ ከ ክበጽሕ ኣብ ዝብሉ ክፋላት እንዳገበረ፣ ገጻት እንዳገበረ ርእይዎ፣ ክሳዕ እቲ ስርዓት ዝእለ ዘይኮነ፣ እዚ ሕጂ ዘሎ ህዝባዊ ምትእኽኻብ ምናልባሽ ድሕሪ እቲ ስርዓት እውን ነቲ ንዲሞክራሲ ዝሕግዝ ባይታ ኣብ ምህናጽ እውን ክንጥቀመሉ ከም ዘለና፣ ክሳዕ ኣብኡ ክንርኢ ከም ዘለና ኣሚቱ ኣሎ። እዚ በብሓደ ኣብ ኣርእስታት ክንኣቱ ኮይንና ከዓ ብሕቶ እንዳተመራሕና ክንሪኦ ይከኣል እዩ ሓረጉ። እዚ ድምፂ ራድዮ ኤረና እዩ። ኣብቲ ዝርዝር እኳ ክንኣቱ ይንኽእል ኢና። ሓፂር ሪፖርታጅ ኣብኡ ተረኺብካ ሓፂር ሪፖርታጅ ምግባር ርእይቶ ናይቶም ተሳተፍቲ ዘለዎ እቲ ዝበለፀ ነይሩ። እዚ ንገብሮ ዘለና ናይ ጨነቀው እዩ፣ ናይ ፀገም እዩ። ሕጂ ጥምር ኣቢልና ጥራይና ክንነግሮ ንኽእል እምበር እቲ ዝርዝር ብጣዕሚ ንዓኹም ንክንደይ መዓልቲ ይወሲድልኩም? ሓደ ሰለስተ መዓልቲ ይወሲድልኩም ሓቀይ? እወ፣ ዳርጋ ክልተ መዓልቲ ናህና ነይሩ። እወ፣ ስለዚ ንክልተ መዓልቲ ሙሉእ ዝወሰደልኩም ኣብዚ ሓፂር ናይ ቃለ መጠይቅ እዋን ግን ኣብ ክንዲ ሕጊ ኣፅዲቖም ሮድማፕ ኢሎም እንታይ ማለት እዩ? ማለት እቲ ሰብሲ እዚኣ ሰሚዕዋ እንድዩ ገለ ነገር ብዛዕባኡ እንተዘይነጊርካዮ ዋላ ሓንቲ ሓድሽ ሓበሬታ ይብሉን። ከምኡ ንምባል እየ ቁሩብ ኣብ ዝርዝር ከእትወኩም ዝፍትን ዘለኹ። ቁሩብ ሲ፣ ምስቲ ናይ ብሓቂ እቲ ዝሓለፍኩሞ ነቲ ሰብ ከነተኣሳስሮ ነቲ ሰማዕትና ንምባል እየ። ጥቕልል ኣቢልና ጥራይ ኢና ግን፣ ንኣብነት ኣብዘን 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 ኣርእስታት ተዛሪብና፣ ኣብዝን ኣብዝን ከዓ መደምደምታ በፂሕና ዝበሃል ተደልዩ ተደይ ኮይኑ ክንሰግራ ንኽእል ኢና፣ ፀገም የለን። ሓረጉ ሓፍተይ እንታይ ክውስኸልክ ክእል ይመስለኪ? ሕጂ እወ። እቲ ሰፊሕ እንዲ ኮይኑ እቲ ሮድማፕ ዝበሃል ወይ እቲ ኣርእስቲ እንተ ደኣ በብሓደ ምሽኽልና ገለ ክፋሉ ክምለስ ይከኣል እዩ። ግን፣ ጥቕልል እንታይ ዝበለ ኢልኩም ሕጂ ሮድማፕ ሮድማፕ፣ ከም ደውፃኹም ደይፈለጥኩ ኣነ ንባዕለይ የብለይን እኳ እቲ ሰነድ። ሕጂ እንታይ ይመስለኪ? ሮድማፕ ሲ፣ መርሓ ጎደና ሲ፣ ቃልሲ ካበየናይ ደረጃ ናበየናይ ደረጃ ከምኡ ድማ መኣስን ይሰጋገር ወይ ኣቅርምና ንሕና ንፅበዮ ካበየናይ ናበይ ክሓልፍ እንዲ ዝብል ንሰማዒ በዛ ኣጋጣሚ ክወስዶ ዝደሊ ኣነ እንታይ እዩ? እቲ ሮድማፕ፣ ናይ ሓቂ እዚ ሕጂ ዘሎ ህዝባዊ ምንቅስቃስ ክሳዕ ነቲ ስርዓት ምእላይ ርኢ ኣሎ። ነቲ ስርዓት፣ ኣብ ምውዳቕ ኣብ ምእላይ በዚ ህዝባዊ ምንቅስቃስ፣ እዚ ህዝባዊ ምንቅስቃስ እዚ ፖለቲካዊ ዕላማ ዓጢቑ፣ ነቲ ስርዓት ፊት ንፊት ክገጥሞ ከም ዘለዎ፣ ኣቐሚጡ ኣሎ። ካብቲ ባይቶ ድማ ዝኾነ ዓይነት ተቃውሞ ኣይመፀን። ብኣንጻሩ ነቲ ሮድማፕ ምስ ረኣዮ ክግበር ዘለዎ ነገር ንሱ እዩ። ምናልባሽ እቲ ትሕዝቶ ናይቲ ሮድማፕ ተግባራውነት ብዝጥዕም መገዲ ኣብ ቀጻሊ ክቕየስ ኣለዎ፣ ክዕረ ኣለዎ ዝብል ናይ ኩላትና ምስማዕ ነይሩ። ግን እዚ ህዝባዊ ምንቅስቃስ እዚ ከምቲ ብዙሓት፣ ክድርትዎ ዝደለዩ ህዝባዊ ድምፂ ወይ ከዓ ናይ ምዕጋብ ድምፂ ጥራሕ ዘይኮነ ክኸውን ዘለዎ ብተግባር ኣብቲ ህዝባዊ ፖለቲካዊ ምንቅስቃስ፣ ዕላማ ከዓ ብተግባር ክቕመጥ ዝኽእል፣ ክስራሕ ዝኽእል ኣክሽን ፕላን ዓጢቑ ፊት ንፊት ነቲ ስርዓት ክገጥሞ ኣለዎ ኢሉ ኣቐሚጡ ኣሎ። ድሕሪ እቲ ስርዓት ምእላይ እውን እዚ ህዝቢ እዚ ንሓደ ነቲ ሃገር ዝጠቅም ዲሞክራሲያዊ ባይታ ንምድላው ክንጥቀመሉ ንኽእል ኢና፣ ትካላዊ ባይታ ንምህናፅ ክንጥቀመሉ ንኽእል ኢና፣ ክንዳለወሉ ኣለና ኢሉ ኣስፊሑ ርእይዎ ኣሎ ማለት እዩ። ሕጂ ኣተባባዒ እዩ። ሮድማፕ ኩሉ ግዜ ነቲ ኢኻዮ ዘለኻ ራእይ፣ ንክትበፅሕ ትጓዓዘሉ ኣስካላ እዩ ዝኸውን ዘሎ። ደሓን ዝኾነ ኣፈናዊ ዝኾነ ሓሳብ ድማ ርኢና ኣለና። ኢንወይ ኣብ ኣበል ከተብርሃ፣ ሕጂ ኣነ ባዕልኩም ከተብርህዎ ስለ ዝደለኹ እየ። ኣብቲ ኣኼባ ኣይነበርኩን። ንኣብነት ኣብቲ ሮድማፕ ካብቲ ሓደ ኣካታዒ፣ እታ ኣካታዒ ዘላ ሕቶስ ብኸመይ መሊስኩማ? ሕጂ ንፅርቲ መልሲ ጽበየ ካባኹም። ህዝባዊ ምንቅስቃስን ፖለቲካዊ ምንቅስቃስን ይኣክል ህዝባዊ ምንቅስቃስ ድዩ? ፖለቲካዊ ምንቅስቃስ ንፖለቲካዊ ስልጣን ክሳብ ዝኸይድ እዩ ዝብል ኣካታዒ ነገር ኣሎ። ብኸመይ ርኢኹሞ? ብኸመይ መሊስኩሞ? ልኡል። ቀጽሎ። ሕራይ፣ ሕራይ ሓረጉ። ሕጂ እዚ ናይ ይኣክል ምንቅስቃስ፣ ህዝባዊ ፖለቲካዊ ምንቅስቃስ እዩ ኢልና ኢና ንሕና፣ ዲፋይን ንገብሮ። ሕጂ እቲ ህዝባዊ ዘብሎ፣ ኩነታቱ ሓደ ካብቲ ህዝቢ ዝነቐለ እዩ፣ እቲ ህዝቢ ዘበገሰ እዩ፣ ህዝባዊ ጥርናፈ ሒዙ ዝኸይድ ዘሎ እዩ፣ ሓደ ውድባዊ ስትራክቸር ኣይኮነን። እቲ ፖለቲካዊ ዘብሎ ከዓ ፖለቲካዊ ዕላማ ተሓንጊጡ ነቲ ስርዓት ሰላም ምግጣም፣ ድሕሪ እቲ ስርዓት እውን ሓደ ዲሞክራሲያዊ ስርዓት ንኽትከል ባይታ ኣብ ምንጻፍ ናቱ ዝኾነ ተራ ክጻወት ከም ዕላማ ሒዙ፣ ዝኸይድ ዘሎ፣ ምንቅስቃስ እዩ። ስለዚ በዚ መሰረት እዚ ህዝባዊ ፖለቲካዊ ምንቅስቃስ እዚ፣ ምስተን ካልኦት ኣብ ካልኦት ከተማታት ኣብ ካልኦት ሃገራት፣ ዘለዉ ህዝባዊ ምንቅስቃሳት ወይ ህዝባዊ ፖለቲካዊ ምንቅስቃሳት እኹል ዝኾነ ምትእስሳር ገይሩ፣ ካብኡ ሓሊፉ እውን ኣብ ውሽጢ ዓዲ ምስ ዝለዓዓሉ ዘለዉ ምንቅስቃሳት ተመሳሳሊ ዓይነት፣ ምትእስሳር ገይሩ ናብ ሃገር ዝኣንፈተን ናብ ውሽጢ ዓዲ፣ ዘተኮረን ቃልሲ፣ ንኸገብር ዝተበገሰ፣ ቃልሲ፣ I mean፣ ምንቅስቃስ ምዃኑ እዩ ተነፂሩ ዘሎ። ባይቶ ይኣክል ሕቡራት መንግስታት ኣሜሪካ ብደፊኒሽን ወይ ከዓ ብገላልፃ መልክዑ እንታይ ኢና ንብሎ ህዝባዊ ፖለቲካዊ ምንቅስቃስ ኢሉ እዩ እቲ ባይሎና እውን ዲፋይን ዝገብሮ። ህዝባዊ ፖለቲካዊ ምንቅስቃስ ዘብለና ዘሎ ሓደ ምኽንያት እዚ ምንቅስቃስ እዚ ህዝባዊ ምንቅስቃስ እዩ። ኩሉ ህዝቢ ዝሳተፎ እዩ፣ ኢንክሉዲንግ እቶም ናይ ካልኦት ፖለቲካውያን ውድባት ኣባላት ህዝቢ ኮይኖም ካብ ከተማኦም ተወኪሎም ኣካል ናይዚ ምንቅስቃስ ኮይኖም ዝኸድሉ ዘለውን እቲ ቃልሲ ንምሕያል ተግህሉ ዘለውን ባይታ ይፈጢሩ ዘሎ ማለት እዩ። ስለዚ እሱ ህዝባዊ የብሎ። እቲ ፖለቲካዊ ምንቅስቃስ እዩ ዘብለና ከዓ ፖለቲካዊ ዕላማ እዩ ዘለዎ። ሕጂ ኩሎም እቶም ታስክ ፎርስስ ኢልና ወይ ሓይሊ ዕማማት ኢልና ኣብዚ ምንቅስቃስ ኣቐሚጥናዮም ዘለና፣ ኩሎም ተወሃሂዶም ነዚ ፖለቲካዊ ዕላማ እዚ ናብ ዓወት ንምብጻሕ እዩ። ስለዚ በዚ መሰረት እዚ ህዝባዊ ፖለቲካዊ ምንቅስቃስ እዚ ምስተን ካልኦት ኣብ ካልእ ሃገራት እውን ተጀሚሮምን ኦረዲ ተተኺሎምን ዘለዉ ምንቅስቃሳት ብሓባር ኮይኑ ሕጂ ምስኣቶም እውን ንራኸብ ኢና። እቲ ናይ ዓንዲ ሕግና ኩነታት ንቀያየር ኢና። ብራእይ ደረጃ እውን ኣብ ሓደ ራእይ ክንመፅእ ከም ዘለና ንሰርሕ ኣለና። ምስዚኣቶም ተወሃሂዱ ምስቲ ኣብ ውሽጢ ዓዲ ዝውለድን ዝለዓዓልን ዘሎ ምንቅስቃሳት እውን ተወሃሂዱ ነቲ ስርዓት ብግቡእ ወይ ከዓ ነቲ ስርዓት ዝገጥመሉ ኩነታት ፈጢሩ እቲ ስርዓት ካብ ዘለዎ ተኣልዩ ሓደ ሰላማዊ ዲሞክራሲያዊ ስርዓት ንምትካል ባይታ ንምንፃፍን ስጋብ ክንዮ እቲ ስርዓት እውን ዝኸይድ ዲሞክራሲያውነት ናይ ምርግጋፅ ዕላማን ሒዙ ዝኸይድ ዘሎ ምንቅስቃስ እዩ። ሕጂ እቲ ሮድማፕ ኢልና ክንገልፆ ዝፀናሕና ነዚ ዝጠመተ ኮይኑ ነዚ ንክንገብር ካብቶም ተስፋ ህይወት ዝበሎም ውስኽ ኣቢለ ንእሽቶ ክገልፅ ኣብኣ። ሕጂ ካብ ኣመፃፅኣና እዩ ጀሚሩ እቲ ሮድማፕ። ታሪኽና እንታይ ይመስል፣ ከመይ ኢልና ኢና ኣብ ኤርትራ ናፅነትና ኣረጋጊፅና፣ ድሕሪ ናፅነት ዘጋጠመና ኩነታት እንታይ ይመስል፣ እዚ ብግቡእ ተገምጊሙ ማለት እዩ። ካብኡ ንድሓር ኣብዚ ሕጂ ዘለናዮ ደረጃ ኤርትራ ኮይናቶ ዘላ ወይ እቲ ዘጋጥሙና ዘለዉ ሴናሪዮስ እንታይ ይመስሉ ዝብል እውን ርኢና። ካብኡ ሓሊፉ ብፖፑሌሽን ደረጃ እውን ህዝብና እንታይ ይመስል፣ ንእስነት ዘሎ፣ ኣብ ደረጃ መንእሰይ ዘሎ፣ ካብኡ ሓሊፉ እውን ኣብ ማእኸላይ ዕድመን ኣብቲ ላዕለዋይ ዕድመን ዘሎ እንታይ ይመስል፣ እቲ ስልጣን ኣበየናይ ዲስትሪቢዩት ኮይኑ ዘሎ፣ መቆምያታት ናይቲ ስርዓት እንታይ እንታይ እዮም፣ ኣብ ምንታይ ዝተመርኮሱ እዮም፣ ነዚኣቶም ከመይ ኢና ክንገጥሞም ዘለና፣ ኣብዚ ከጋጥመና ዝኽእል ቻለንጅስ ወይ ከዓ ብድሆ ኢልና ንገልፆ እንታይ እንታይ እዩ። ካብኡ ሓሊፉ እውን ካብ ጎረባብቲ ሃገራትን ላይክ ከምዚ ሕጂ ምስ ኢትዮጵያ፣ ምስ ሃገራት ኣዕራብ፣ ምስ በዓል ሱዳን ዝፈጥሮ ዘሎ ምትእስሳር ነዚ ቃልስና ብኸመይ ክጸልዎ ክእል፣ ብኸመይ ክዓግተና ክእል፣ ወይ ከም ባርደን ብኸመይ ክከላኸለና ክእል ንዓና ዝብል ብግቡእ ገምጊሙ ማለት እዩ። ካብኡ እዚታት ገምጊምና እንታይ ክንውስኽ ኣለና ዝብል ነገር ካብቲ ህዝቢ እውን ብግሩፕ ዲስከሽን መልክዕ እቲ ተጋባኣይ በብጉጅልኡ ኮይኑ ኣብቲ ሮድማፕ ነናቱ ርእይቶታት ዝህበሉ ኩነታት ፈጢርና። ካብኡ ንድሓር ናቶም ርእይቶታት እውን ተጸሚቑ ኣብዚ ተወሲኹ እቲ ዘተ ገና ቀጻሊ ኮይኑ እሱታት ወሲኽና ከዓ ሓደ ውዱእ ዝኾነ መርሃ ጎደና ንክንገብር እዩ ዘሎ እቲ ጉዕዞ። ኣብኣ ተስፋ ህይወት ክትምልኣለይ እዩ ዝደልያ። ኣለኻ ዶ ተስፋ ህይወት? ኣለኹ ምሳኺ፣ ቀጽሊ። ኣብኣ ክትምልኣለይ ዝደልያ ተስፋ ህይወት፣ እዚ ይኣክል ግራስሩት ናይ ህዝቢ ፍኑው ምንቅስቃስ እዩ ነይሩ። ሕጂ ከምዚ ልኡል ክገልጸለይ ዝጸንሐ ግን ዝኾነ ትካላዊ መልክዕ ይሕዝ ኣሎ። ዝተቐየረ ነገር ኣሎ ድዩ? ዋላ ከምኡ እዩ ነይሩ እቲ መበገሲ ዕላማ? እንታይ ይመስለኪ ሓረጉ፣ ከምቲ ዝበልክዮ እቲ ህዝባዊ ምንቅስቃስ ክጅምር ከሎ ካብ ህዝቢ ዝነቐለ ዘይዕግበት ድምፂ ወይ ከዓ ናይ ተቃውሞ ድምፂ ኣንጻር ስርዓት ዝተስአ ድምፂ እዩ ነይሩ። ሕጂ ድልየቱ፣ ሓሳቡ፣ ናቱ ሕልሚ ድማ ነቲ ስርዓት ምውዳቕ ስለ ዝነበረ እዚ ድምፂ እዚ ተኣኪቡ ኣብ መወዳእታ ኣድማዒ ተራ ክፃወት ኮይኑ ቅርፂ ክሕዝ ነይርዎ። ኣብ ውሽጡ ናቱ መሳርዕ ክፈጥር ክኽእል ነይርዎ። እቲ ይኣክል ዝበሃል ኣብ ኩሉ ዝነበረ ድምፂ ከዓ ኣብ መወዳእታ ከምዚ ሕጂ ዝረኣናዮ ናይ ዲሲ ጉዕዞ መፂኡ፣ ካብ ዲሲ ከዓ ክሳብ ሕጂ ዘለናዮ ጉዕዞ ተጓዒዙ ገለ ትካላዊ ቅርፂ እናሓዘ ይመፅእ ኣሎ ማለት እዩ። ሕጂ ኣገዳስነት ናይዚ ነገር እንታይ ይመስለኪ? ኣብ ዕላምኡ ኣይኮነን እቲ ለውጢ ዘሎ፣ ግን ነቲ ዕላማኻ ንምዕዋት ክውሰዱ ዘለዎም ኣገደስቲ ነገራት ግን ይሕወሱ ኣሎ ማለት እዩ። ንኣብነት ሕጊ የቐምጥ ኣሎ፣ መሪሕነታቱ የደልድል ኣሎ፣ ንህዝቢ ብዝተወደበ መልክዕ ናብቲ ቃልሲ ንምስታፍ ይሰርሕ ኣሎ ማለት እዩ። ስለዚ እቲ ዝውሰኽ ዘሎ ነገር ኣሰራርሓ እዩ። እቲ ዕላማ ንሱ እዩ፣ ስርዓት ህግደፍ ንምእላይ እዩ። እቲ ዕላማ ሓደ እዩ፣ ዲሞክራሲያዊ መንግስቲ ኣብ ኤርትራ ምትካል፣ ቀጻልነት ናይቲ ሃገር ውሑስ ምግባር እዩ። ናብኡ ንምብጻሕ ግን እቲ ህዝቢ ካብ ግዜ ናብ ግዜ ናይቲ ቃልሲ ተረካቢ ምዃኑ ብተግባር የርኢ ኣሎ ማለት እዩ። ሕጂ ድምፂ ጥራሕ ኮይኑ፣ ተቃውሞ ጥራሕ ኮይኑ እንተ ደኣ ክተርፍ ኮይኑ፣ ምናልባሽ መጻኢ ናይቲ ዓዲ ካልእ ግጉይ ህዝቢ ዘይደገፎ ወይ ድማ ነቲ ሃገር ዘይጠቅም ስነ ሓሳብ መጺኡ ኣብቲ ዓዲ ስፍራ ክሕዝ ይኽእል እዩ። ሕጂ ግን እቲ ህዝቢ ነቲ ቃልሲ ተረኪብዎ እንተ ደኣ ኢልና፣ ካብ ድምፂ ምዃን ሓሊፉ እቲ ህዝቢ ከዓ ናይ ባዕሉ ውዳበ፣ ህዝባዊ ውዳበ ክወልድ ኣለዎ። ንሱ ብዝመረፆ ድምፁ ብዝሃበሉ መንገዲ ከዓ ነቲ መጻኢ ናይቲ ዓዲ ውሑስ ክገብር ክኽእል ኣለዎ። ስለዚ ናብዚ ገጽ እዩ ዝጓዓዝ ዘሎ ሓረጉ። ካብ ሓደ ፖለቲካዊ ውድብ እዚ ይኣክል እንታይ እዩ ዝፈልዮ ኣቶ ልኡል? እወ፣ ካብ ሓደ ፖለቲካዊ ውድብ እዚ ናይ ይኣክል ዝፈልዮ እንድሕር ኣሎ፣ ሕጂ ንሕና እቲ ጣራንፋ ከምቲ ኣቐዲመ ክገልጾ ዝጸናሕኩ ብህዝባዊ ጥርናፈ ኢና ተጠርኒፍና ዘለና። ሕጂ እዘን ክንገልጸን ዝጸናሕና 32 ከተማታት ኣብቲ ናይ ዲሲ፣ ኣብዚ ናይ ዳላስ ተኣኪበን ዝነበራ ከተማታት እየን። ካልኦት ኣርባዕተ ከተማታት እውን ኣካል ናይዚ ምንቅስቃስ ኣለዋ፣ ብዝተፈላለየ ምኽንያት ክመጻ ዘይከኣላ ማለት እዩ፣ ግን ደገፈን ዝገለጻልና። እዘን 36 ከተማታት በብከተመአን ነናተን ጥርናፈ ኣለወን። እዚ ጥርናፈ እዚ ሕጂ ህዝባዊ ጥርናፈ እዩ። እዚ ጥርናፈ እዚ ብሓደ ኣብ ሓደ ተጠርኒፉ ንኽሰርሕን እቲ ንደልዮ ዘለና ፖለቲካዊ ለውጢ ንምምፃእ ንኽቃለስን ከዓ እዚ ባይቶ ዝበሃል ኣቑሙ። በዚ ባይቶ መሰረት ሕጂ እቲ ሓቢርና ክንገብሮ ዘለና ስራሓት ሓቢርና ንገብሮ ኣለና። እተን ከተማታት በብናተን ኒውትራል ዝኾነ ወይ ከዓ ኢንዲፐንደንት ዝኾነ ምንቅስቃስ ኣለወን። ብሓባር ንዝሰርሕኦ ስራሕ ከዓ ኣብዚ ባይቶ ተጠርኒፈን ብወከልተን ኣቢለን እቲ ህዝቢ ዝደልዮ በቶም ወከልቲ ናብዚ ይመፅእ። እዚ ባይቶ ነቲ ህዝቢ ከተግብሮ ዝደሊ ነገር ከዓ በቶም ወከልቲ ኣቢሉ ናብ ህዝቢ ክወርድ እንዳገበረ ዝሰርሕ ዘሎ ምንቅስቃስ እዩ። ኣብኣ ግን ከተብርሃ ግን ኣቶ ልኡል፣ ሓራይ። እስኻ ንኣብነት ኣቦ ወንበር ባይቶ ኣለኻ። ነዚ ንኣብነት እየ ዝጠቕሶ ዘለኹ። ነዚ ኣብ ሲያትል ዘሎ ናይ ይኣክል ምንቅስቃስ መምርሒ ከተሕልፈሉ ትኽእል ኢኻ። ብናትካ መምርሒ እዩ ክሰርሕ። ስለዚ ሰንትራላይዝ ይምእከል የለን ድዩ? ምእኩል ሓደ ኣስካላታት ዘለዎ ከም ናይ ፖለቲካ ውድባት ስርዓት ዘይኮንኩምን ሃኒፅኩም ዘለኹም? እወ፣ ሕጂ እቲ መምርሒ ዘሕልፈሉ ኣነ እዚ ባይቶ እዚ ብቐጥታ ንህዝቢ ሲያትል ከይዱ እዝን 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 ግበር ክብል ናቱ ስልጣን የብሉን። እቲ ስልጣን እንታይ ዝኸውን? ተወከልቲ ናይ ሲያትል ኣለዉ እዚ ባይቶ እዚ፣ ተወከልቲ ናይ ሂስተን ኣለዉ እዚ ባይቶ እዚ። ኣብዚ ባይቶ ተዘራሪብና ተረዳዲእና ነቲ ህዝብና እውን ይጠቅም እዩ ዝበልናዮ ነገር ብመገዲ ተወከልቲ ኣቢልና ኣብቲ ከተማ ንሱ ተግባራዊ ክኸውን ከም ዘለዎ ናይ ምግባር ናይ ስራሕ ርኽክብ ግን ኣለና። ብቐጥታ ከም ኣቦ ወንበር ንህዝቢ ሲያትል እዝን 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 የድሊ ኣሎ፣ እዚ ግበሩ ኢለ ትእዛዝ ናይ ምሕላፍ ስታይ ግን የብለይን። ኖ፣ ብመገዲ እንታይ ማለት እየ መሲልካ፣ ነቲ ህዝቢ እሞ ትረኽቦ ኣይትኽእልን ኢኻ። ብመገዲ እቶም ወከልቶ ጌርካ ኢኻ ክትረኽቦ ትኽእል። ነቶም ወከልቲ ናይ ሲያትል ግን ስቲል ኣብ ትሕቲ እቲ ናይ ሰሜን ኣሜሪካ ባይቶ ይኣክል ጥርኑፋት እዮም። ስለዚ እቲ ኣስካላ እቲ ሰንትራላይዝ እዩ፣ ትኹላዊ እዩ ዶ ኮይኑ ዘሎ? ሓቀይ? ተጋግየ እንተልየ ኣርሙኒ። ከምኡ እዩ ዝርዳእኒ ዘሎ ግን ንዓይ። ኣይተጋገኸን፣ ኣይተጋገኸን ሓረጉ። ክልተ ነገር ኣለዉ ኣብዚ ሕጂ። እቲ ጋደማዊ ዝበሃል እተን ከተማታት ኣብ ነንባዕለን ዝገብርኦ ርኽክብ ብነፃ ክገብራ ክእላ እየን። ንኣብነት ሲያትል ምስተን ከባቢኣ ዘለዋ ከተማታት ዝኾነ ይኹን ሲምፖዚየም ይኹን ወርክሾፕ ይኹን ፈስቲቫል ይኹን ሰላማዊ ሰልፊ ይኹን ኣብ ዝተፈላለየ ነቲ ቃልሲ ዝሕግዙ ነገራት ሓቢራ ናይ ምግባር ነፃነት ኣለዋ። ከም ከተማ እውን ንበይና ትደልዮ ነገር ናይ ምግባር ነፃነት ኣለዋ ማለት እዩ። በዚ ባይቶ ንዝስርሑ ስራሓት ከዓ ንኣብነት ሕጂ እዚ ናይ ሓባር ሕጊ፣ ናይ ሓባር ሮድማፕ፣ ናይ ሓባር ዓይነት ትካል ብሓባር ኮይና ንቐውም ኣለና። እዚ ትኹላዊ ንብሎ ዘለና ሕጂ ነቲ እተን ከተማታትን ኣብተን ከተማታት ዘሎ ህዝብን ብሓባር ተሓባቢሩ ንኸዕውቶ ንዝደሊ ቃልሲ ንምዕዋት ሓቢርና ንሰርሕ ኣለና ማለት እዩ። ስለዚ ነቶም ንገብሮም ዕላማታት ናይ ባይቶ፣ ንኣብነት እዚ ባይቶ ሕጂ 36 ከተማታት ሓቒፉ ኣሎ። ንዝቕፅል 6 ወርሒ እዘን ከተማታት እዚአን ናብ 50 ከተማታት ከብፅሐን ኣለኒ ዝብል ፕሮጀክት እንድሕር ደኣ ሓንፂፁ፣ ምስቶም ናይ ከተማታት ተወከልቲ እንዳተራኸበን ንሳቶም እውን ኣብቲ ሓይሊ ዕማማት ኣብ ኩሉ ፋሕ ኢሎም እዮም ዝሰርሑ ዘለዉ። ብኣተን መገዲ ጎስጓስ እንዳገበረ እዚ ናይ ሜድያ ወይ ከዓ ናይ ዜና ስራሓት እንዳብፅሐ እቲ ዕላምኡ ክበፅሖ ኣለዎ። ሕጂ እቲ ቀንዲ ዕላማ ግን ኩለን ተን ከተማታት እሰን ኣብ ሓደ ተወዲበን እቲ ዘለወን ሪሶርስስ ኣወሃሂደን ነቲ ንደልዮ ዘለና ቃልሲ ናብ ዓወት ንምብፃሕ እዩ። ኣብዚ ሕጂ ክልተ ዓይነት ርኽክብ ኢና ንገብር ዘለና። በቲ ሓደ እቲ ቨርቲካል ትብልዮ ዘለኺ ትኹላዊ ርክብ ኣለና። ምክንያቱ እቲ ንገብሮ ዘለና ቃልሲ ብሓባር እንድሕር ደኣ ክስጉም ኮይኑ ሓደ ምእኩል ዝኾነ ኣካይዳ ክህልወና ስለ ዘለዎ እዩ። በቲ ካልእ ከዓ እተን ከተማታት ኢንዲፐንደንት እየን ንብለን ኣለና። ኣብቲ ከተማአንን ምስ ከባቢ ከተማአንን ንዝገብርኦ ምንቅስቃሳት ከዓ ሓቢረን ምስዚ ባይቶ ብዘይጓነፅን ምስዚ ባይቶ ብዝተሓጋገዝን መገዲ፣ ነቲ ቃልሲ ብዝሕግዝ መገዲ ሓቢረን ዝገብርኦ ስራሓት ከዓ ብሓባር ይገብራ። የቐንየለይ ልኡል። ግን ኣብታ ካብ ፖለቲካ ውድባት ድፈልየኩም ትብል ስለ ዝኾለፍኩኻ ኣቋሪፅካያ እሞ እስከ እሳ መላለይ ቅድሚ ናብቲ ተስፋ ህይወት ምሕላፈይ። ካብ ሓደ ፖለቲካዊ ውድብ ዝፈልየና ሕጂ ፖለቲካዊ ውድብ ናይቶም ኣብታ ፖለቲካዊ ፕሮግራም ዝተሰማምዑ ኣካላት ውፅኢት እዩ። ሕጂ ሓደ ፖለቲካዊ ውድብ ክምስረት ከሎ ናቱ ዝኾነ ፕሮግራም፣ ናቱ ዝኾነ ዓንዲ ሕጊ፣ ናቱ ዝኾነ ራእይ፣ ኩሉ ነገር ኣቐሚጡ ኣነ ፖለቲካዊ ውድብ እየ፣ እዝን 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 እበሃል ኢሉ ብኡ መሰረት ጎስጓስ ገይሩ ሰባት ኣእሚኑ እቶም ሬክሩት ዝገበሮም ሰባት ከዓ ኣባላት ናይቲ ፖለቲካዊ ውድብ ኮይኖም ስጋብ መወዳእታ ስጋብ ስልጣን ምውድዳር ዝኸድሉ ኩነታት እዩ ዘሎ። እዚ ህዝባዊ ምንቅስቃስ ካብኡ ፍልይ ዘብሎ ሕጂ ከም ዝበልኩኺ ናይ ዝተፈላለዩ ፖለቲካውያን ውድባት ኣባላት እውን ኣብዚ ናህና ክስታይ ኣሎ። ምኽንያቱ ህዝባዊ ምንቅስቃስ እዩ ንብሎ ኣለና። ካብቲ ህዝቢ ዝወፀ ናይቲ ህዝቢ ርእይቶ ዘካተተን ንዕኡ ከዓ ሓቂፉ ዝኸይድ ዘሎ ምንቅስቃስን እዩ። ስለዚ ፕሮግራምን ብዕላማን ደረጃ ዋላ ነቲ ስርዓት ምውዳቕ ኣብ መተካእታ ናይቲ ስርዓት ከዓ ሓደ ፍትሓዊ ዲሞክራሲያዊ ስርዓት ክትከል ኣለዎ ኢልና ተሰማሚዕናን ተኣማሚንናን ንሰርሕ ንሃሉ። ከም ትካል ግን ናይ ሓደ ፍሉይ ዝኾነ ፖለቲካዊ ስነ ሓሳብ ኣነፂሩ ናብኡ ዝኸደ ኣይኮነን። ምኽንያቱ ህዝባዊ እዩ፣ ናይ ዝተፈላለዩ ኣረኣያታት ጥርኑፍ ምእክልና ሒዙ ዝኸይድ ዘሎ ምንቅስቃስ። ኣብኣስ መሊሳ ከዓ ሓንቲ ሕቶ መፂሃለይ። ሓደ መተካእታ ናይ ሓደ ነዚ ዘሎ ዲክታተርያዊ ስርዓት ብዲሞክራሲያዊ ስርዓት ክትክእዎ ፕላን ጌርኩም ኣለኹም። ከመይ ጌርካ እዩ እሞ ብዘይ ሓደ ፖለቲካዊ ስነ ሓሳብ ክምከት ክብዳ? ሓቂ ድዩ እዚ ዝበሃል ዘሎ? እስከ ተስፋ ህይወት ሓግዘና። እዚ ድምፂ ራድዮ ኤረና እዩ። ክቡራት ሰማዕቲ ሬድዮ ኤረና፣ ምስ ኣቦ ወንበር ባይቶ ይኣክል ሕቡራት መንግስታት ኣሜሪካ ኣቶ ልኡል ዘውደን ምስ ሓላፊ ክፍሊ ዝምድናታትን ተሓላቕነትን እቲ ባይቶ ዝኾነ ኣቶ ተስፋ ህይወት ኪዳነን ዝገበርክዎ ቃለ መጠይቕ ገና ኣይተወደአን። ኣብ ካልኣይ ክፋል ክንራኸብ ኢና። ክሳብ ሽዑ ሰናይ ቅነ።